ካብዚ ቀጺልና ናብ መደብ ፍኖተ ህይወት ኢና ክንሰግር። ገጻት ህይወት ብቁጽሪ ቆጽሊ መጽሓፍ ዝግለጽ ነይሩ እንተዝኸውን ከመይ ጥዑም ነይሩ መስለኩም? እንተኾነ ግን ህይወት ሰፋሕ እያ። ስለ ዝኾነ ኢና ድማ ህይወት ሒዝና ባዕልና እውን ህይወት እናመራሕና ህይወት ናይ ዝተፈላለዩ ሰባት ክዝንተወልና እንከሎ እንግረም። ናይ ሎሚ መደብ ፍኖተ ህይወት ኣብ ዝተፈላለየ እዋናት ልሙድ ኮይኑ ዘሎ መናቱ ተወሊዶም ዝብል ብስራት እዩ። እንተኾነ ንምዕባዮም ዝሓልፍ ግድላትን ጻዕርን እሞ ኸኣ እቲ ሓላፍነት ናብ ኣደ ጥራሕ ምስ ዝሕጸር ክህልዎ ዝኽእል ሃልኪ ህይወት ከመይ ይኸውን? ኣብዚ ህይወት ንእትርከብ ስድራ መልሱ ንከታተሎ። ኣብታ ዝጋነን ስፍሓት ዘይብላ ኣርባዕተ ብኣርባዕተ ትኸውን ክፍሊ ትሽዓተ ትንፋስ እዮም ብሓደ ተሳንዮም ዝነብሩ። ኣደ ምስ ሓንቲ ጓል ትርከቦም ሸሞንተ ደቃ፣ 10 እዮም ድማ ኣብ ዓመት ንዕረፍቲ ካብቲ ኣብ ዓሰብ ዝርከብ ኣሃዱኡ ኣመቶም ዝገብር ኣቦ ናይዛ ስድራ። ምዕራፍ ገብረ ንጉስን መሓሪ ኣስገዶምን ይበሃሉ። ኣብ 2002 ዓመተ ምህረት ድሕሪ ምምርዓዎም ክሳብ ሎሚ ሸሞንተ ውሉዳት ኣፍርዮም ይርከቡ። እቲ ዘገርም ሽዱሽተ ካብዚኦም በብግዜኦም ዝተወልዱ መናቱ እዮም። ምዕራፍ በዓል ቤታ ኣባል ሃገራዊ ኣገልግሎት ብምዃኑ ቦትኡ እውን ምሕድግ ኢሉ ስለ ዝርከብ ጾር ምዕባይ ደቃ ኣብ ዝባና እዩ። ደኺመ ከይበለት ለይትን ቀትርን ኣብ ንጡፍ ስራሕ ትርከብ። ንሎሚ እምበኣር ኣቓልቦና ዝሰሓበ ትዕግስታን ሓርኮትኮታን ከነካፍለኩም። በዓል ቤታ ማለት ኣቶ መሓሪ ብዘለዎ ሃገራዊ ግዴታ ኣብ ግዜ ሕርሳ ወይ እውን ኣብ ጥምቀት ክርስትና ውሉዳቱ እዩ ብዕረፍቲ ካብ ኣሃዱኡ ዝመጽእ። ድሕሪ ሓሙሽተ ወርሒ መጽየያ። ሽዑ እውን ነዊሕ ኣይገበርኩን። ምኽንያቱ ተተዋሃበኒ ዕረፍቲ ክልተ ወርሒ እያ። ኣብ ሰለስተ ወርሒ ድዩ ናይ 10 መዓልቲ፣ 15 መዓልቲ ምስ ዘሎ ጸገማት የርኢ ኣቢሎም ከምኡ ቁርብ እምበር ብዙሕ ኣነ ይመጻ። ቆልዓ ምዕባይ ከቢድን ረዚን ሓላፍነት ዘሰክምን ዕማም እዩ። እዚ እንዳኾነ ብተደጋጋሚ መናቱ ከተዕቢ ድማ ብዝያዳ ሃልክን ጻዕርን ዝሓትት እዩ። ሓደ ተኸድኖ ንክልተ ተኸድኖ ሲ ከቢድ እዩ። ክልቲኦም ትገብረሎም ሓደ ዓይነት ክዳን፣ ሓደ ዓይነት ጫማ። ሕጅስ ንዑ ተውፅኦን ንሓደ ተውፅኦን ሲ በበይኑ እዩ። ከምኡ ገይረ ይገዝኣሎም ማለት እዩ። ድሕሪ ነቲ ሓደ ገዚኦሉ መፅእ እቲ ሓደ ከዓ ክበኪ እዩ። ሕጂ ከምኡ ኢለ ዝገበርኩ ገይረ ንክልቲኦም ብሓንሳብ ይገዝኣሎም ማለት እዩ። ስራሕ ኣብ ትውዕለሉ በኹሪ ወዳ እዩ ሓላፍነት ምእላይ ነብሱን ኣሕዋቱን ዝቕበላ። ንከይወፍር ምሸት እየ ዝኣቱ። እሱ ኣሕዋቱ መሳሲሑ ድዩ ኣሕዋቱ ቢሉ ድዩ ይሰዶም፣ እቶም ቆልዑ ክልቲኦም ወስዶም። ወሲደ ኣብ ሓደ ጽላል ገብሮ ነቲ ሓደ ምስቲ ሓደ ሓዉ፣ እቲ ሓደ ሓዉ ይሓዝሎ ማለት እዩ። ሕጂ ከምኡ ገይረ የምፅኦም ማለት እዩ፣ ይወፍሮም ትምህርቲ ከጀምሩ ከለዉ ማለት እዩ። ሕጂ ግን ድሓር ነብሶም ክእል ምስ ኣበሉ ከዓ ሓዲኦም ናይ ንጎ ሓዲኦም ናይ ምሸት ገብሮም። ሕጂ እቲ ደዓበየ ናይ ንጎ ተኮይኑ እቲኦም ናይ ክልተ ከዓ ናይ ምሸት ገብሮም ማለት እዩ። ሕጂ እቲኦም ተደቂሶሞም እቲኦም ከዓ ይቕበልዎም ማለት እዩ። ከምኡ ገይሮም ከዓ ይፀንሑኒ ማለት እዩ። ምሸት ከዓ ብእዋኑ ይኣቱ ማለት እዩ። ብእዋኑ ኣትየ ከዓ ንፅባሒቱ ድዩ ንገለ ከዓ ሰሪሐ ከዓ ገድፈሎም። ኣሕዋተይ ትምህርቲ ክኸዱ ከለዉ ሓፃፂበ ኣመሳሲሐ ይሰዶም። ንምዃኑ መናቱ ካብ ምንታይ ዝፍጠሩ እዮም? ብተፈጥሮ ወይስ ብምቅይያር ውሽጣዊ ስርዓታት ደቂ ሰብ? እዚ ሕጂ እዚኦም ኣይደንቲካል ትዊንስ ንብሎም ወይ ካብቲ ድቂ ክፍጠር ከሎ ከዓ ሞኖዛይጎትስ፣ ሞኖ ማለት ሓንቲ ማለት እዩ፣ ዛይጎት ከዓ ሓንቲ ድቂ ማለት እያ። ሕጂ እዚኦም ኩሉ ነገሮም ሕደ እዩ። ሕጂ ኣብ ናይ ሄሬዲቲ ገለ ክንርኢ ከለና እቲ ናቶም ናይ እዚኦም ክልተ DNA ሕደ እዩ። ከመይ ኢሎም እዮም ክልተ ኮይኖም? ዩዥዋሊ ኣብ ናይ ሰብ ክፍጠር ከሎ ቅድም እታ ሓንቲ ወሃዮ እያ ናይ ጓል ኣንስተይቲ እንቋቑሖ ዝነበረት ዘርኢ ወዲ ተባዕታይ ኣትዋ። ካብኡ ሓንቲ ዘርኢ ወይ ድቂ ወይ ዛይጎት ትፍጠር። ሕጂ እዛ ዛይጎት ናብ ሓደ ሙሉእ ሰብ ክቕየር እታ ሓንቲ ዝነበረት ናብ ክልተ ትምቀል። ክልተ ዝተመቕለ ዝነበረ ኣርባዕተ ክኸውን፣ ኣርባዕተ ሸሞንተ፣ እንዳበዝሐ ካብኡ ዳሕራይ ሙሉእ ሰብ ይፍጠር። ሕጂ ኣብ ሞኖዛይጎቲክ ንብሎም ወይ ሓደ ዓይነት ድቂ ናይ ሓንቲ እንቋቑሖን ናይ ሓንቲ ዘርኢ ወዲ ተባዕታይ ድቅን ግን ኣብታ ናይ መጀመርያ ምምቃል ኣክንዲ ሓንቲ ዋሃዮ ኮይና ሓንቲ ድቂ ኮይና ክልተ ዋሃዮ ድኾንዋ እቶም ክልተ ዋሃዮ ናብ ክልተ ምቀሉ። ሕጂ እታ ሓንቲ ድነበረት ክልተ ዋሃዮታት ኮይናሲ ኣክንዲ ከም ሙሉእ ናብ ኣርባዕተ ትቕፅል በቃ ናብ ክልተ ትምቀል። ሓንቲ ዋሃዮ በይና እታ ሓንቲ ዋሃዮ ከዓ በይና። ስለዚ እዞም ሰባት እዚኦም ክልተ ይኹኑ እምበር ናይ ሓደ ካብ ኣደን ካብ ኣቦን ድመፀ DNA ሕደ ዓይነት ስለ ዝኾነ ሕደ ኮይኖም ይቕፅሉ እዚኣቶም። መናቱ ምስ ንዕዘብ ሓደ ዓይነት ባህሪ፣ ጠባያት፣ መልክዕ ክህልዎም ንጽበ ኢና። ገለገለ እዋን ግን ወላ እውን መናቱ ኮይኖም ዘይመሳሰል ጠባያትን ባህርያትን ክንዕዘብ ንቡር ተርእዮ እዩ። ኣብ ዝተፈላለየ ቦታ ማንታ ትርኢ ኢኻ። ሓደ ዓይነት ምስሊ ትርኢ ወይ ሓደ ዓይነት ባህርያት እውን ትርኢ ኢኻ። ኣብ ደቀይ ግን ከምዚ የብሎም። ናይ ነፍሲ ወከፍ ዳርጋ ናየቶም መልክዕ ሒዞም እዮም። ተመሳሳሊ መልክዕ ብዙሕ የብሎም። ቁርብ እዞም ዓበይቲ ድኾን ቁርብ ኣብ ዝወለሎ ገጾም ምስል ይብሉ ክኾኑ መስል እምበር እዞም ንኣሽቱ ዝያዳ ትሪእዎም ስለ ዘለዎም ምስል ይብሎም። ባህርያት እውን ነናቶም ኣብቲ ምጭኽኻ ንምበኣስ ድሓን እዮም። ተሓላለዩ እዮም ከም ሰብ ዋላ እውን ንሓዎም ክሃርሞ ኣብቲ ፍላይ ማንታ ነንሕዲኦም እውን እቶም ዓበይቲ ማንታ ኮይኖም እቶም ንኣሽቱ እንተ ደኣ ተጓራፊጦሞ ተዛራሪቦም ክሃርሞም ዝደልዩ እዮም። ምዕራፍ ንሓደ ሓግዘኒ ንኽስቶ ደግፈኒ ከይበለት ኣብ ሸቐጣ ሸቐጥ ተዋፊራ ናብራኣ ኣብ ምምራሕ ትርከብ። ሓወይ ካብ ሓብተይ ወይ ካብ ኣቦይ ወይ ካብ ኣደይ ትብለስ የለን። ኣምላክ ግን ከም ዝብለኪ በተን ደለዋ ደሞዝ ድየን በተን ደሰራሕክዎ እንደ ገይረ ሓቦ እንዳበልና ንሓልፎ እምበር እዚኣ ወሰኻላ እዚኣ ትሕግዘኒ ብለስ ትብሎ የብለይ። ምስኦም እትነብር ዓባዮም ዕቤት ዘምጽኦ ናይ ምስማዕ ሽግር ስለ ዘለዎን ኣስተዋጽኦ ኣለዎን ክበሃል ኣይከኣልን። ኩሉ መነባብሮ ኣሎ፣ እቲ ድድየት ኩሉ ይርከብን እዩ። ኣብ ገዛ ዝሰርሓልኪ ትደሊ፣ እቶም ቆልዑ ክበኽዩ ከለዉ ድሕዘልኪ ትደሊ ኢኺ። ግን ከም ድሕልፍ የለን ተሓሊፉ። ናብ ዕዳጋ ሓሙስ እናተመላለሰት ድማ ስራሓ ተሳልጥ። መሰረታዊ ጠለባት ህይወት ደቃ ንምምላእ ብዘይ ዕረፍቲ ትንቀሳቐስ። ንዕኦም እውን ቁሩብ ማለትሲ ከም ማንታ ሓደ ተዝኾን ጸገም የብሉን። ከም ማንታ ግን ከቢድ እዩ። እቲ ገዛ ትርእዮ ኣሎ ኢልካ ገዛ ክራይ እዩ። ናይ ክራይ ደልየካ፣ ቀለብ ደልየካ፣ ነዚ ኩሉ ተጻዊራ ላዕልን ታሕትን ኢላ ተመሳሲላ እንዳሰርሐት ዝኾነ ኣብ ደረጃ ዝበጺሓ። ዝሓሸ መነባብሮ ንምምጻእን ናይ ስራሕ ዕድል ንምፍጣርን ድማ ካብቲ ኣብ ድባርዋ ዝነበርዎ መንበሪ ገዛ ደቃ ጠቕሊላ ናብ ኣስመራ ብምምጻእ ኣብ ጻዕዳ ክርስትያን ተኻርያ ትነብር ኣላ። ኣብ ፋልማያ ወዲ ዝተበኮረት ምዕራፍ ብድሕሪኡ ኣከታቲላ ክልተ ግዜ ማናቱ እያ ኣምጺኣ። ብኡ መንጽር ድማ ማንታ ሓላፍነት፣ ማንታ ስራሕ፣ ማንታ ወጻኢታት። ኣብ መጀመርያ ኣሰንቢድዋ እኳ እንተነበረ፣ ደሓርሲ ንኹሉ ክገጥማ ዝኽእል ብድሆታት ብዓቕልን ብትዕግስትን ክትስዕሮ እያ ተበጊሳ። ትማል ኸኣ ኣጋጢሙ ከምዚ ኮይኑ ምስ በለትኒ፣ ባዕ ኢለ ሓቂ ሓሽ ትማሊ ብዘይ ቀልዓለም ኣይተቐበልኩዋን። ኮይኑ ግን ፍቓድ ኣምላክ እዩ እንድየ ሰኒሙ ስታይካ ኢሉ ግዲ ሂብኒ ኮይኑ ዝኾነ ንኣምላኽ ዝሃበካ ተመስገን ምባል እዩ። ያፌትን ናኦድን እሰይን ኤስሮምን ድሕሪ በኹሪ ዝሰዓቡ መናቱ እዮም። ካብዚኦም ንደሓር ዘለዉ ይኣኽሉና ብምባል ውላድ ደው ናይ ምባል ሓሳብ እኳ ተነበሮም፣ ጓል እኮ ዘይብልና ብምባል ምዕራፍ ነዚ ሓሳብ ኣይደገፈቶን። ከም ትምኒታ ድማ ድሕሪ ናይ 9 ኣዋርሕ ትጽቢት ደሊና ዝሰመየታ ጓል ተገላገለት። እዚ ዘለኽዮ ናብራ እዩ። እዞም ቆልዑ እዚኦም ብሰላም ዓብዮም ንዓኺ ዘዕርፉልኪ ዘቕስኑኺ ግዜ ይሃብኪ። ምኽንያቱ ኣነ እንታይ ገይረሎም? ኣነ ጃህራ ዘይኮነ ቀለቦም፣ ክዳኖም፣ መምሃሪኦም ባዕላ እያ ክኢላቶም። ምኽንያቱ ዕዳጋ ሓሙስ ሰሪሓ ድያ ካልእ ገይራ ኮለል ኢላ ማለት እዩ። ሕጂ ይኣኽሉኺ ተባሂልና። ኣብዚኣ ግን ኣይተሰማማዕናን፣ ቁሩብ ኣላ ምሳይ ኣይተሰማማዕናን። ምኽንያት ዘይመሰማምዒና ጓል ኣይረኸብኩን በሃሊት እያ። እዞም ሰባት እዚኦም ኩሎም ኣወዳት ኮይኖም። ኣነስ ካብ ኣሕዋተይ ሓንቲ ጓል እየ። ሓብቲ ዘየብለይስ፣ ሕጂ ከኣስ ሓንቲ ጓል ዘየብለይ ከ ኣነስ ከመይ ኢለ ክኸውን ገለ ኣብዚኣ ቁሩብ ትስሕብ ኣቢልና ድሓን፣ ኣንዳ እቲ ሽግርን ጸገምን ባዕልኺ ስለ ትኽእልዮ፣ ባዕልኺ ኩሉ ናባኺ ስለ ዝኾነ እምበር። ካብዚ ንደሓር ግን ኣብቲ ደው ናይ ምባል ሓሳብ ተሰማሚዖም ምስ ሰብ ሞያ ጥዕና ብምርድዳእ ስሩዕ ናይ ጥንሲ መከላኸሊ መድሃኒት ብምውሳድ ህይወታ ክትመርሕ ጀመረት። ብተኸታታሊ ክትወስዶ ግን ምስ ጥዕናኣ ክሰማማዓ ስለ ዘይከኣለ ገለ ገለ እዋን ተቋርጸሉ ግዜ ነይሩ እዩ። ውዕልን ግዴታን ዘለዎም ክመስሉ ድማ ሳልሳይ ግዜ መናቱ ደበኽ በሉ። ኣብዚ ግዜ እዚ ግን ንዓቕላን ተስፋኣን ዝተፈታተነ ጸገም ጥዕና ኣጋጠማ። ብሰንኪ እቲ ኣብ ጡባ ዘጋጠማ ረኽሲ ንዕሸላታ ጸባ ጡብ ከተዓንግሎም ኣይከኣለትን። ስለ ዝኾነ ድማ መተካእታ ክኸውን ዝኽእል ጸባ ሓርጭ ማለት ጊጎዝ ከተቕርበሎም ተገዲዳ። ኣብ ርእሲ እቲ ዝጸንሓ ተጽዕኖ ድማ ተደራቢ ሽግር ኮይንዋ ይርከብ። ሃንደበት ሓይሚ ሓቢጣ፣ ሓቢጡ፣ እዚተይ ኩሉ ሓቢጡ። ሕጂ ምስ ሓበጠ ኸዓ፣ ዋ፣ ባዕላ ኸዓ ነቲዓ። ምስ ነትዐት ከዓ ኣሞክሲሊን ወሲደላ ኸዓ፣ እቲ ኣሞክሲሊን ጠቒሙኒ፣ ሕጂ ኸዓ ደሓን ኣለኹ። ይኹን እምበር፣ ምስዚ ዘለዋ ተደራራቢ ሽግራት ንደቃ ክድግፍዋ ኣብ ስራሕ ከተዋፍሮም ኣይመረጸትን። እንኮ ሓላፍነቶም ንሓድሕዶም ምትሕልላይ፣ ፍቕሪ ምልጋስ፣ ኣብ ትምህርቶም ድማ ልዑል ኣድህቦ ክገብሩን እዩ። እታ ትምህርቶም ጽቡቕ ተተማሂሮም እየ ዝብል ኣነ። ድሕር ነፊዖም ኣብቲ ትምህርቲ ወዲኦምሲ ትምህርቲ ምያ ከምጽሉ እየ ዝደሊ እምበር፣ ሕጂ ወፊሮም ዋላ ሓንቲ ከምጽሉ ኣይደልን እየ ኣነ። ኣብዚ ዕድመ ዘለዉ። ምዕራፍ እንትርፎ ናብ ስራሕ ዝዋፈራ መሓውር፣ ንዘረባ ትቀዳደም ልሳን ይኹን ንዕላል ዘባኽን ግዜ ከም ዘይብላ ሓደ ካብቲ ዘስተውዓልናዮ ትጉህ ባህርያታ እዩ። በጀካ ኣብ ስራሕ ካልእ ኣይትርእያን ኢኻ ማለት እዩ። ምጽእ ኢላ በጀካ ማለት ፍሽኽ ኢላ ጥራይ ትኸይድ እምበር ካልእ ብዙሕ ተዛራቢት ወይ ከዓ ሳይኮል ኣብ ስራሕ ግን ኣዝያ ንፍዕቲ እያ። ስለዚያ ድማ ትረት ናብራ ከየዳኸማ ወላ እውን ነብሰ ጾር ኣብ ትኾነሉ ግዜ ኣብ ስራሕ ተዋፊራ ትርከብ። ከቢድ መነባብሮ ደኣ ዘልብለካ ኢኻ። ካብዚ ኣስመራ ከድካ ኢኻ ትሰርሕ። ኣስመራ ከድካ ከዓ ምንኮ ወፂኻ ምሸት ኢኻ ትኣቱ። ምንኮ ኣትያ ወፂአ ምሸት ኣቱ። እዞም ቆልዑ ከዓ ባዕሎም ባዕሎም መሳስሑ ምስሖም ገብረሎም። ተመሲሖም ፀኒሑ ምሸት መፂኻ ከምኣ ይሰርሓሎም ማለት እዩ። ፅባሒታ ከዓ ከምኣ ገይረሎም ይኸይድ። ባዕሎም ተኣላልዮም ይፀንሑኒ ማለት እዩ።